ብዙሓት ሰባት ዓሚልና ንሕክምና እንትንኸድ ጥራሕ ዘድሊ ይመስሎ። ሰላም፣ ከዛ ንገዛ ሕክምና ዩኒክ ኢና። ሕማዓንቲ ብዛዕባ ወሰንቲ ዓቐና ሰውነትና ወይም ደሞ ቫይታል ሳይን ንብሎ ሓበሬታ ክበኩም እዩ። ወሰንቲ ዓቐና ሰውነትና ወይም ደሞ ቫይታል ሳይን ንብሎ ከምኒ መጠን ፀቕጢ ደም፣ ወኪል ልቢ፣ ስርዓተ ተነፋፍሳ፣ ሙቐት ሰውነትን መጠን ሽኮርን ኮይኖም እዞም ዓቐና እዚኦም ዓሚልና ንሕክምና እንትንኸድ ጥራሕ ዘይኮነስ ኣብ ገዛና ኮይንና ሓፈሻዊ ኩነታት ጥዕናና ንምፍላጥ እንትንደሊ እቲ ኣገዳስን ናይ መጀመርያ ልክዒት እዩ። በተለይ ቅድሚ ሕዚ ምውሳኽ መጠን ፀቕጢ ደም ወይም ደሞ መጠን ሽኮር ኣርኢና እንተነይሩ ምውሳኽ ልዑል ክብደት ሰውነት እንተሃሊና ኣብ ቤተሰብ ወይም ደሞ ኣብ ስድራ ተመሳሳሊ ዓይነት ሕማም እንተነይርዎም ወይም ደሞ እንተሃሊዎም ዓበይቲ ኮይኖም ብዙሕ ምንቅስቓስ ዘይኽእሉ እንተኮይኖም ብጣዕሚ ናይ ምጭና ባህሪ እንተህልወና በየግዜኡ ቅልጢፍ ኢልካ ምልካዕ ከም ዘድሊ ክሕብረኩም ይፈቱ። ስለዚ ከምዚ ዓይነት ግልጋሎታት ኣብ ገዝኦም ኣብ ዝደልይዎ ሰዓት እንትደልዩ ትካልና ገዛ ንገዛ ሕክምና ዩኒክ ጽፈት ዘለዎም መሳርሒታትን ብቕዓት ዘለዎም መዓልነታትን ኣብ ዝምችዎም ግዜ ከገልግሎም ከም ዝፈቱ ክንገልጸኩም ንደሊ።